እታ ናይ ዓንተወይ ሕቶ ኣብዚኣ ትምለሰልካ። እታ ናይ መቓልሕ። ቢንያም! ሃሎ? ብቻይና እስከ፣ ብቻይና። ብቻይና። ሓንቲ ምስላ ንገር። ኣነ ዲኻ ጀምሮ ንኾን ዘሎ ሕጂ? ሃየ ዓርከይ፣ ከመይ እዚ ኩነታት? ብጣዕሚ ጽቡቕ። ሪኢኻ ኣለኻ እዚ ቦታ እዚ? ንትርኢቱ ኣዝዩ ደስ ዘብል ቦታ ኢኻ ኣምጺኻና ዘለኻ፣ ግን ከኣ ቁሩብ ሓደጋ ዘለዎ ቦታ እዩ፣ በዚ ያጻድፍ ኣሎ። እዚ ከባቢ እዚ ግን ታሪኻዊ ቦታ እዩ። ኣብ ግዜ ሰውራ ብዙሕ ታሪኻት ዝተፈጸመሉ ቦታ እዩ። ናይ ጅግንነት ቦታ እዩ። እና ደስ ዝብለካ ንትርኢት እውን ንቱሪዝም ሰሓቢ እዩ። ሃየ ዓርከይ፣ መብዛሕትኡ ግዜ ብሓንሳእ እየ ዝርእየኩም። እንታይ ተዕልሉ ማለት እዩ? ኣታ እንታይ ኢና ሓንቲ ዘረባ ቁም ነገር ተዕልሉ ኮንኩም ኣይትስምዑኒ። ብሓቂ? ኣይትሓዙለይ ደኣ እምበር። እወ፣ ቁም ነገር ነዕልል ኢና። ዋላ ግን ዝያዳ ግን እቲ ዋዛ ምስ ቁም ነገር ዝበሃል ምሽ? ዋዛ ንዋዘ ኢና። ቁም ነገር ከኣ ነዕልል ኢና። ካልእ ትረፍሲ ኣብ ህይወትና ብዙሕ ነገር ሼር ንገብሮ ነገራት ኣሎ። ንተሓጋገዞ ማለት እዩ። ብሓሳብ ይኹን፣ ብፋይናንስ ይኹን፣ ብዝተፈላለየ ነገራት ሲ ንደጋገፎ ነገራት ኣሎ። እንጂ እቲ ንዕሎ ዕላላት ንህይወትናስ ከመይ ጌርና ነጸብቆ፣ ከመይ ጌርና ዕቤት ንሓስብ፣ ከመይ ጌርና ንዓይ ንሓዳረይ ከመይ ገይሩ የመቻችኦ፣ እሱ ኸኣ ንስድራ ቤቱ ከመይ ገይሩ የዕቢ፣ ከመይ ገይሩ ይኣሊ። ሕመቕኒ ኸኣ ንፉዕ እዩ ኸኣ፣ እሱ ኸኣ ጽቡቕ ገይሩ እዩ ዘብል። ንዑ ኮይኑ ከማን ንዓይ ከማንሲ ይድግፈኒ እዩ። ሕጂ ቁም ነገር ነዕልል ኢና። ዋዛ ጸወታ ኸኣ ንፈቱ ኢና፣ ከም ዕላል ከኣ ንመጽእ ኢና፣ ዋላ ናብዚ ከባቢ። እሞ ንሕጂ ኣባኹም ደለኒ ረኣየስ ክቕይር ማለት እዩ። ኣነ ሕጂ ሓዙለይ እምበር ኣብ ኤሪ ቲቪ ዝገበርኩማ ዕላል ነይራ። እሳ እያ እታ ዝለዓለት ቁም ነገርኩም ኮይና ትስምዓኒ ነይራ። እኔ እዚኣ እዚኣ? ብሓንሳእ ትገበረልካ ንዓኻ። ንዕኡ ጂጂ ዝገበርኩሉ? እሳ ከምኡ ኮይና ትስምዓኒ ነይራ። ሕጂ ከመይ፣ ከም ናይ ጸወታ? ሓተካ፣ ሓንሳብ ሓየሎም። ቁም ነገር ተዕልሉ ኮይንኩም ኣይስምዓንን እዩ ኢልና። በየናይ መለክዒ፣ በየናይ ነገር? ሕጂ ከመይ ኢና ቁም ነገር ነዕልል ኮይኑ ዘይተሰማዓካ? ማሲ፣ ብሓንሳእ ክርኢ፣ ማስ ኣካል ህይወትኩም ኮይነ ነይረ እየ። ኣካል መዓልታዊ ህይወትኩም ማለት እዩ። ሓደ ሓደ ግዜ ማለት እዩ። ሕጂ ኣብታ ዝረኸብኩም ግዜ ሲ ሰሓቕ፣ ጸወታ፣ ገልገለ ኢኹም ትፈትዉ። ኦኬ። ሕጅስ እቲ ቁም ነገር ዝበሃል ሲ ጽቡቕ ኣላ። ሕጂ ናይ ጸወታ ዝፈትዉ ናይ ቁም ነገር ምስ ወዳእና እንታይ ኢና ንገብር መስለካ? ከምቲ፣ I don't know፣ ዝኾነ ሰብ ነናቱ መደባት ፕላን ኣውት ይገብር እዩ። መደባት ሰሪዑ ይኸይድ እዩ። ሕጂ ንሕና ኸኣ መደባትና ንሰርዕ ኢና። ከምቲ ኩሉ ሰብ ዝገብሮ ማለት እዩ። ስለዚ መደባትና ምስ ጸሓፍና ግን ንሕጎስ ኢና። ሓደ ስራሕ ኣኮምፕሊሽ ምስ ገበርናዮ ወይ ከዓ ምስ ወዳእናዮ፣ ምስ ዛዘምናዮ ደስ ስለ ዝብለና ንዘናጋዕ፣ ንጻወት፣ ካልእ ወላ ሓንቲ የብልና። ሕጂ መብዛሕትኡ ግዜ ኣበይ ክትዘናግዑ፣ ክልቴኹም ክትኮኑ ከለኹም ኣበይ ክትዘናግዑ ደስ ይብለኩም? እንታይ ትገብር ዲኻ ኣብዚ ምጺኻና? ገለ እኮ ሰሚዕካ ኣለኻ ማለት እዩ። ድርፎ ኢና ቀጻሊ ቀጻሊ ድርፎ። ኣነ ሓየሎም ጥራይ ዘይኮነ በረኸት ወተዓረ ካልኦት እውን ኣለዉ መሓዙትና ገለ ምሳና ድማ። ካብ ክልቴኹም ማለት እዩ ሕጂ መን እዩ ዝያዳ ነዚ ቦታ ዝፈትዎ ማለት እዩ? መን እዩ ደዊሉ ሲ ንራኸብ ገለ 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 ዝብል መብዛሕትኡ ግዜ? ዋይ እድውል እኳ ተዘይበልኩ መን እዩ ሚስኮል ዝገብር ተልካ ሓየሎም ብዙሕ ሚስኮል ዝገብር። ክኢላ ናይ ምዃኑ። ናይ ብልቤ 4 5 ክትኮን ከላ እሱ ሚስኮል ገብረለይ። ኣነ ኸዓ ድውለሉ እንታይ ደኣ ንኸይድ ኢና ኣብታ ቦታ ናብለኒ ንዓና። እንታይ ደኣ ዋላ እዞም ናይ ድርፎ ከባቢ ፈሊጦም እዮም እታ መኪና። ኣነ ንሱ ወይ ወተዓረ ጥራይ ዘይኮና ቡሽ ኣሎ ንባዕሉ ቡሽ ካልኦት ኣለዉ። ዝያዳ ግን ዋላ እቶም ናይ ድርፎ ተቐማጦስ ኣላልዮም እዮም እታ መኪና። ክልቴና ተለና ደው ኣብሉና ሰለስተ ጽዒንና ኢና ንመጽእ። ተረዲኻኒ? ሕጂ መን ድውል ዘይኮነስ መን ሚስኮል ገብር ተልካ እሱ ሚስኮል ገብር ኣነ ድውል። እው ሕጂ እንታይ ናይ ግድን እየ ሚስኮል ክገብረሉ ኸዓ። ነዚ ቦታ እዚ ንምንታይ ይመርጾ መስለካ? ኣነ ባይዘወይ ብኡ እየ ፈሊጠ ነዚ ቦታ እዚ። ፈሊጠ ክብለካ ከለኹ ሲ ዋላ ብኻልእ እዋን ፈልጦ እኳ ተኾንኩ ሲ ዝያዳ ፍቕሪ ዘሕደረለይ ግን ብሰንኪ እዩ ማለት እዩ። ብሰንኪ ጂጂ ማለት እዩ። ፈትወ ናብዚ ይመጽእ ቀጻሊ። እዚኣ ንመጽእ እቲ ንፋስ ደስ ዝብሎ ጽሩይ ኣየር የብል ስሒብካ ትኸይድ ጽሩይ ኣየር ተዘናጊዕኻ ገለገለ ኸዓ በባህላ ሕጂ ሓይ ዓርከ ከመይ እዚኣ እንሻላ ከምዚ ተፈሲኡ እዩ ዘሎ ገለ ዝዓይነት ማለት ድዩ? ጽቡቕቲ ከባቢ እንድያ ርኣይ እንድያ። ትሕጎስ ወላ ሓንቲ እኮ ኣብዚ እኮ እቲ ኢንቫይሮንመንት እቲ ከባቢ እንታይ ይመስለካ? ንኣእምሮኻ ዘሐድስ ከባቢ እዩ። ከምዚ ኣብ ሓንቲ ዕጽውቲ ማዕጾ ኮንካ ኣይኮንካን ትዕልል ዘለኻ። ኣብ ኦፕን ኤር ኮይኑ ሲ በዚ መካይን ዝንቀሳቐሳ ካብ ናብ ኣስመራ ባጽዕ ዝተፈላለየ በዚ ንጊንዳዕ ገለ ዝሓልፋ መካይን እንዳረኣኻ እንዳተዓዘብካ ነቲ ኔቸር እንዳስተማቐርካ እንዳዕለልካ ኢኻ ተብሎ። ሕዚ ወላ ሓንቲ ሕሜታ ገለ ትገብሮ ነገር የለን። ኢንጆይ ኢኻ ትገብር፣ ትሕጎስ፣ ትድሰት ኢኻ ማለት እዩ። ክፋእ ነገር ሲ የለን። ብጣዕሚ እዩ ምስ ብዙሕ ሰብ ከዓ ገልጠምጠም ደብል ከዓ የብልካን። ጠባይ ጌርካ ትኸደሉ ነገር ስለ ዝኾነ ተመራፂ ቦታ እዩ ማለት እዩ። ሕጂ ዛትስዋይ እዚ ቦታ እዚ ቀፃሊ ንመፅእ ማለት እዩ። ሕጂ ኣነ እንታይ ይገብር፣ ስርሐይ ውድእ ኣብ ዘበልኩሉ እዋን ናብኡ ሚስኮል ይገብረሉ። ገብረሉ እንታይ ደኣ እሞ ሕጂ ንዓንዶ ስምዓኒ ንዓባ ንምንታይ ሚስኮል ትገብረሉ ንሕልካኒ? ኦኬ ናተይ ሕጂ ምስ እተኹላ ናይ 110 ኣካውንት ምስ እተኹላስ ዋ ቅልጢፈ እየ ድውድኦ። ናብ ስድራ ናብ ገለ ናብ ተፈላለየ ይድውል። ገሊኡ ብስራሕ ገሊኡ ብውልቂ። ዳባይ ሚስኮል እያ። ሕጂ ናቱ ቀጻሊ ምልእቲ እንድያ፣ ምልእቲ እያ። ምልእቲ ንምንታይ ትኸውን? ኣነ ብዝበጻሕኮ ኸዓ ምስ ስራሕ ናይ ኮሜዲ ተኣሳሰር ንዝተፈላለዩ ሰባት ክረክብ ስለ ዝኽእል ከኣ እንታይ ፉል ክትከውን ኣለዋ ዓይነት ይመልኣ እዩ ቀጻሊ። ሕጂ ኣነ እንታይ ይገብር ንዕኡ ሚስኮል ዝገብረሉ እሞ እሱ ኸዓ ይድውለለይ። ብኻላስ እንታይ ደኣ እሞ ንዘናጋዕ ዶ ገለ ንበሃል እዋኑ እሞ ከምዚ ኣለኹ ብለኒ። መፅእ ንራኸብ ማለት እዩ። መፅእ መብዛሕትኡ እዋን ከማን ካብ ስራሕ እየ ከማን ንመፀኒ። መፅእ ረኸበኒ ተታሒዝና ሸረር ኢልና ኣብዚኣ ከዓ ተዘናጊዕና ከዓ ንኸይድ። ኣዕሊልና ስሒቕና ኢንጆይ ጌርና ሳዕሲዕና ተሓጒስና ፅሩይ ኣየር ወሲድካ ፅሩይ ኣየር ወሲድና ገዛና ኣብ ባር ተዓፊንካ ተፈሲህና ሽጋራ ኣለዉ ብቅዱስ መንፈስ ኢና ንኸይድ። ሰላም ጌርና ገዛና ከዓ ሰላም ጌርና ንኣቱ ማለት እዩ። ካላስ እዚኣ ትመስል ማለት እዩ እታ ናይ ሕጂ ኣብ ሞያ ክሓተኩም ሕጂ ተወሳኺ ሞያ ኣለኩም ዶ? ተወሳኺ ሞያ ሕጂ ፅቡቕ ሕቶ እዩ። ኣነ ሶሪ ሕራይ መልስ። ንዓይ የብለይን እሱ ክሳይ ስለ ናይ ሓይሎም ሰሚዐሉ ነይረ ድሓን ናትካ እንደ ርግፀኛ ዘይኮንኩ። ናይ ሓይሎም ጠቢሕ ይፈልጥ ኢሎሞ ጠብሕ ብራ ጠብሕ ነይሩ ኢሎሞ። ጠብሕ ስምዓኒ ሕጂ ከመይ ይመስለካ? I don't know ብገለ ዕላላ ሰሚዕካ ክትኮን ትኽእል ኢኻ። By the way thank you ፅቡቕ ሪሰርች ጌርካ። እቲ ምጥባሕ ገለ መለ ገለ ተምሃሮ ከለኹም እዩ። ብንእስነተይ ከለኹ ንእሽተይ ከለኹ ገለ ገለስ ከም ዋላ ኣብ ገዛና ኣቦይ ክሓርድ ከሎ ገለ መለ ገለ ገለ ቀፃሊ ደስ እዩ ዝብለኒ ነይሩ። ኣነ ክሓርድ ገለ ክላመዳ ይደሊ ነይረ። ደሓር ሓደ እዋን እንታይ ንገብር? ኣነስ ስጋ ክበልዖ ሓደ እዋን ካብ ምሒር ስታይ እንታይ ገይረ ጅ ዓርከይ? ንኸይድ በዚ እንዳ ቦንዳ ገዛውቲ ኣብኡ ንኸይድ ምስ ዓርከይና። ካራ፣ ካራ ናይ ሽጉርቲ ካራ ኢና ሒዝና ከይድና። ናይ ሽጉርቲ ካራ ንስጋ ክሓርዶ ኣይክእልን እዩ፣ ንዓፅሚ ቅጥቅጥ ኣይክእልን እዩ፣ ገለ ገለ ከብል ኣይክእልን እዩ። ትኽ ኢልና ንኸይድ መቸም። ንኣሽቱ ከለና እኮ ጥባሕ ኣለዋ ገለ ንብል። እወ፣ እወ። ዝኾነ ኣብ ሓደ ገዛ ብትብዓት ንኣትዋ። ንኣትዋ። ንሓርዳ። ጽቡቕ ተዓዊትና ኣላ። ጽቡቕ። ጽቡቕ። ሓገዝ ናይ ኣምላኽ እየ ድብላ። ተማም ብናይ ጌርና ሽጉርቲ ተቢልና ገለ ከምዚ ናይ ሓራሮ ገለ ከማንሲ ሂቦምና። ጥብሲ ሽሕር ኣቢሎም፣ ቁልው ቁልው ኣቢሎም ሂቦምና። ካብቲ ከብዲ ገለ ገለ ጣዕጣዕ ኣቢሎም ሂቦምና። ሕጂ እንታይ ጌርና? ሞራል ጌርና። ተሓጒስና። ደስ ኢልና። ዋይ። ጽቡቕ። እሞ ሎማዓንቲ ደኣ እሞ መኽሰብና እዩ። ሎማዓንቲ ፋሲካ እዩ ነይሩ። እሞ ሎማዓንቲ ደኣ እሞ ካስባይ ከይድና ኣለና። ስለዚ ሎማዓንትስ ሓሙሽተ ሽዱሽተ እንድሕር ሓሪድናስ ምስቲ ሕሳብ ዝመጻና ጽቡቕ ክንዘናጋዕ ኢና። ጽቡቕ ገንዘብ ከኣ ክንረክብ ኢና ንበሃል። እወ፣ እወ፣ ገለ ብለኒ ዓርከይ ከኣ። እቲ መን እዩ ነይሩ እቲ መታሕርትኻ? ሽሙ ሮቤል፣ ሮቤል ዝበሃል ዓርከይ፣ ወዲ ማይ ተመናይ። ረባዕ ከኣ ብልኦ ሳጉኡ። ሕጂ እንታይ ይገብር? ካብኣ ወዲእና ናብ ካልእ ገዛ ምስ ከድና፣ ክንከይድ ከለና፣ ክንሓትት ከለና፣ ሓንቲ ገዛ ኳሕኳሕ ነብል፣ ጥባሕ ኣለዋ ገለ ንብል። እወ፣ ገለ ኢላስ ክፍት ተበለና ሓንቲ ሰበይቲ። ንኣቱ። ክንደይ ኢኹም ትብሎ? ክንድዚ ንብላ። ኦኬ፣ ሕራይ። እተው በሉ ትብለና። ኣለኩም ዲኹም መሳርሒ? ትብለና። እወ፣ ኣለና ንብላ። ብትብዓት ማለት እዩ። ብምሉእ ኮንፊደንስ። ኣለና ንብላ። ንኣቱ። እተው ኢልና። በጊዕ። ከምዞም ኣለዉ ምሽ፣ እዞም እንታይ ኢኻ ትብሎም? ዓበይቲ ምክት ዓይነት ምሽ ኣለዎ። ኣዝዮም ክሳይ ተንጠልጠል ዘለዎም በዚ። ናይ ባርካ ገለ ኢልና ቀርኒ ዘለዎም ገለ ክንድዛ ገለ እዮም ዝኾኑ። በጊዕ ከሰላ ባርካ ዝበሃሉ ገጀፍቲ ማለት እዩ። ዓብዩ ብጣዕሚ ገጂፍ እዩ። መራ ገጂፍ እዩ። እቲ ሰብኣይ ከምዚ ንምክሕ ኢሉ ለምፅኦ ኮይኑ ዝሰሚዐኒ። ብዝኾነ ንሪኦ። እዋ፣ እዋ። ወዮ ካራና፣ ወዮ ካራና ይሕረዶ ዶ? ንኸነውድቖ ጥራሕስ ንኸነውድቖ ብቓልሲ እንዲና ኣውዲቕናዮ። ዳርጋ ተባኢስና ኢና። ከምዚ ኣፍንጭኡ ተሃርሞ ገለ ገለ ንሰብ ገለ ዳርጋ ከምኡ ጌርካ ዕፊርካ ገሌኻ ምእሳር ገለ ገለ። ብዝኾነ ነውድቖ ሓርዶ። ከምዚ ገለ ምስ ገበርና እታ ሰበይቲ ሕጂ ትርእየና። ተዓሚፅና ከም ዘለናስ ትርእየና። ሰብኣያ ሕጂ ብዛገደል ዝኾን ኣሎ ሓደ ዓንተር ሰብኣይ እዩ፣ ነዊሕ ቆማት እዩ። እሱ ክርእየና ኣይደለየትን። ምክንያቱ ዓገብ ኢድካዮ ዘሎ ነገራት። ኸሪድና መን ሓፍ ኣብሎ? ክልቴና ኸዓ ዝርካብና ኸዓ የብልናን። ብዝኾነ ተማዊትና ከምዚ ጌርና ሓፍ ከነብሎ ክንፍትን ከለና ሰበይቲ ተገዲዕና ከም ዘለና ፈሊጣ እንታይ ትገብር? ምሳናስ ትሕግዘና ማለት እዩ። ሓፍ ተብል። ሓፍ ኣቢላና፣ ሓፍ ኣቢላና። ከምዚኣ ገይረ ንእሽተይ ቁመት ስለ ዝነበረትኒ ኣሲረ እቲ ገመድ ጣ ኣቢለ። ኦኬ፣ ንቕጽል ማለት እዩ። ንቕጽል። ትርእየና ሰበይቲ ቆይላ እያ ትጥምተና። ሕጂ እንታይ ንብልካ? እቲ ዝገርመካ ነገር እንታይ እዚ ኩሉ ተቓሊስናስ መሕረሪ ኸራ ጥዑይ ኣይኮነ። ፋስ የብልና፣ ገለ የብልና፣ ገለ የብልና ከለናስ ሽዑ እንታይ ንብላ እስከ? ናይ ፍሪጅ ድዩ ዋላስ ናይ ክስታይ ከኣ ንብላ? ሕጂ ስቕ እስከ በሉ፣ ስቕ እስከ በሉ፣ ናይ ፍሪጅ ገለ ይትበሉ። ኣሞ ተኸራ ኢላትኒ። ኣሞ ተኸራ ኢላትኒ። ከይዳ ባዕላ ሰበይቲ ጉዝይ፣ ጉዝይ፣ ጉዝይ ኣቢላቶ። ጽናዕ ነረጋ። ትነግሮ እንዲኻ ዘለኻ፣ ቀጽል። ዓርከይ እንታይ ገይሩ ዓርከይ ሮቤል፣ እንታይ ሒዙ ሮቤል እስከ? መዓናጡ ተዋሂብዎ። እዚ እንታይ ክትብሎ ናይ ውሽጢ፣ ናውቲ ውሽጢ ብምሉኡ፣ ከብዲ ገለገለ ክፍርሶስ ተዋሂብዎ። ከምዚ እናገበረ ከሎስ ሰብኣይ ቶም ኤንድ ጀሪ ድዩ ዋላ ገለ ክርኢ ጸኒሑ መጺኡ። ኣታ፣ እንታይ ትገብር ኣላ ኢሉ። ጃንጃ ኢሉ ሮቤል ከ፣ ማን ተሓጽብ ኢሉ። ዳይ፣ ግደፎ፣ ግደፎ፣ ግደፎ ኢሉ። ኣይ፣ ተባላሽዎ፣ ግደፎ። ኣሰበይቲ እዩ። ግደፍዮ። ብኽንደይ ሓሪድኩሞ? ብኽንደይ? ስዶ፣ ግደፎ፣ ከይተባላሽዎ እዚ። ከይተባላሽዎ ኢልና። ሕራይ። ሕጂ እሞ ስምምዕናስ 40 ቅርሺ ምስ ቆርበታ እያ ንብሎ። ቆርበት፣ ቆርበት ከዓ ዝሓስቡ ኣለኹ። በጊዕ፣ ብዕራይ ዝመስል በጊዕ ኣባላሽኹምሲ መሊስኩም ከዓ ቆርበት። እንታይ ደኣ እሞ ገለ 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 ገለ። ኣይትወስድን። ሃብዮ፣ ሃብዮ፣ 40 ቅርሺ። ሕራይ ኢልና 40 ቅርሺ እዚኣ ጌርና ተረኪብና፣ ብጣዕሚ ኢልና፣ ናይ ሮቤል ሕጂ መረኒ ገሪምኒ። ሓዊሶኒ ነቲ መዓናጡ ከምዚ ክገብሮ ከሎ ሓዊሶኒ። ነቲ ሓንቲ ዓፂቡ ናብዚ ገብራ ገለ ሸምለቕለቕ ንቢሎ። ኖ፣ ኖ፣ ኣብ ኣፍ እየ ድብሎ ሮቤል ዓርከይ፣ እኒ ወላ ሓንቲ ሽግር የብሉን። ብዝኾነ ሽዑ ከምኣ ኢልና ወፂና ክንከይድ ከለና ግን ሰብኣይ እንታይ ገይሩ ሽዑ ደንጊፅልና፣ ደንጊፅልና። ሃብያ፣ እታ ቆርበት ሃብዮም ገለ ኢልዋ። እታ ቆርበት ወሲድኩሞ። ወሲድና ከድና። ሽዑ እንታይ ተባሂልና? ኦ፣ ረባዕ ዓርከይ፣ ኦ፣ ሰሚዕካ ኣላ? እያ ሓይሎም። ድሕሪ ሕጂ ነቋርጾ ሕጂ ተስፋ ገብር። ካብዚኣ ንላዕሊ ወላ ሓንቲ ክንገብር ኣይንኽእል ኢና። ሕጂ ሸረር ኢልና እዘን ሒዝናየን ዘለና ገንዘብ ሒዝና ንኸይድ። ኣውደ ኣመትና ፋሲካና ነብዕል ተባሂልና። ከይትስንብድ ደሓን ክእለይ በዓል። ፋሲካና ነብዕል ተባሂልና። እንታይ እዚ? እንታይ ፈሊጥልካ ኒኻ? ዝዓ ዝተሓርደ በጊዕ እንዲ ጸኒሑ ዘይተሓርደ። ኮንፎርምና እኒኦ። ክንዲ ዝኸውን ነይሩ እቲ በጊዕ? በቃ ዳርጋ ከምዚኦም ኮዩ ስማዕ እባ። ናይ ሰብኣይ እምበር። እንተ ከጸግዓካ እዩ። ሓምላይ መን ፍቓድ ኢሉ ከልዕለካ እዩ። ጎባይ! ጎባይ! ቻኒቸር! ጎባይ! ኣቦ ጌርካ ከይዳ ምስል ዘዕላልና ንቐጽል ኣብኡ ከለና። ተዕላል ቀጽል። ኣነስ ጂጂ ዓርከይ ንስኻ ብሓንሳእ፣ መዓልታዊ ብሓንሳእ ስለ ዘለኹም ብዛዕባ ሓይሎም ጽቡቅ ጌርካ ትፈልጥ ትኾን ኢኻ። ሓይሎም ሕጂ እንታይ ኣሎ? ኣቐዲምና እውን ኣብቲ ኣቐዲምና ዝገበርናዮ ኢንተርቪው፣ ካራቲስታ ከም ዝነበርካ ገለ መለ ገለ ገለ ገለስ ገሊጽካለይ ነርካ። ሕጂ ናቱ ድዩ ዋላ ናይ ምንታይ ኣይርዳእንን። ቡሽኣፕ ግን ትፈቱ ኢኻ። ሕጂ ክንደይ ዓይነት ቡሽኣፕ ትኽእል? ፑሽኣፕ? እወ፣ ክንደይ ፑሽኣፕ ከ ትገብር? ገብር ክሳብ 50 60 ሃርም እንዴ? ማሲ? 50 60 ደኣ እሞ ኣነስ ዝገብራ እንድያ፣ እንታይ ውስኽ ኣብለና። ሓንቲ፣ ኖ፣ ኖ። ልዕሊ እሞ ክብለካ ኣይክእልን እየ፣ እታ ዓቕመይ እንድየ ዝዛረብ ዘለኹ። ማ ገብር እኽእል እየ ወላ ሓንቲ። ዝተፈላለየ ዓይነት ፑሽኣፕ ኣሎ። 50 60 እገብር ይብል ኣሎ ጂጂ። እየ ጂጂ። ደይተርእየና ሰብ ዘይብላ። ደይተርእየና። ጽግመካ ኖ፣ ኖ፣ ኣነ እንታይ በልኩ? ኣይትሓዘለይ ጃሊ ሓወይ። ምስቲ ሞያ ዝበልካዮስ ሓንቲ እንታይ ሞያ ዘላቶ ኮይኑ ዝስምዓኒ ምሕንጋር። መርዓውቲ ምሕንጋር ክፈቱ መዓት እዩ። ምሕንጋር ከኣ። ዝረሳዕካዮ ኮይኑ ተሰሚዕኒ። ተዕላል ባዕሉ ቅጽላ እዩ። ተዕላል ባዕሉ ቅጽላ እዩ። ኣብ እንዳ ሓትንኡ ድዩ ገለ መርዓዊ ተሓንጊሩሲ ብምሒር ህርፋን ናይ ምሕንጋርሲ እታ መርዓት ሓንጊርካያ ተደይተጋግየ። ጂጂ ዓርኪ እዚኣ ደሓን ብዕላል ገለ ሰሚዕካያ ኣለኻ ዲኻ ዋላ ገለ? እንታይ ኣጋጢማ ምስለካ? ዓዲ ጓዕዳ ድያ? እንዳ ጓል ሓትነይ መርዓይ ነይሩ። ሕጂ ኸይድ ነሳሲ ኣብኡ ነብል ኩሉ ነገራት ከምቲ ትሳተፎ መቸም ከምኡ ኣበርክቶና ንገብር። ደሓር መሲ እንዳ መሲ ክኸይድ ከሎ ኸዓ ንሕና ኸዓ እንዳረሰና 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 ኸዓ ኸይድና። ጽቡቕ ሙድ ሒዝና ኸዓ ኣማሲና ማለት እዩ። ምሸት ሽዑ መርዓውቲ መጺኦም። እቲ እንዳ ጓል ኣብኡ ምስ መጹ ድሓር መርዓውቲ ኣትዮም። መርዓውቲ ኣትዮም ሳዕሲዖም ጽቡቕ ጨብጨብታ ጽቡቕ መርዓይ ነይሩ። ኢንፋክት ደስ ዘብል መርዓ። ሕጂ ንመርዓዊ ሓንጊሮሞ። ተሓንጊሩ። ጽቡቕ እቶም ኣዕሩኽ ማለት እዮም። ኣነ ክሕንግሮ፣ ኣነ ክሕንግሮ ተባሂሎም ተመዳዲቦም እንድዮም። ሓደ ሓንጊሮ። ንመርዓት ድሕንጉራ ተሳኢኑ። ተሳኢኑ። ማሲ እንታይ ኮይኖም ኣይፈለጥኩም። ዋላ ካብቶም ኣዕሩኽ ክገብሮ ይግባእ ነይሩ እንድዩ ዝመስለኒ ማለት እየ። ብዝኾነ ግን ኣይሓንገርዋን። ኣነ ኸዓ ኣካል ናይቲ ቤተሰብ ስለ ዝኾንኩ ወይለከይ ንሳ ኸዓ ክትሕንጎር ክትክእል ኣለዋ። ምክንያቱ እቲ ጽምብልሲ ናይ ስጋ ጌርካ። እወ፣ ክትሕንጉሮ ከለኻ እኮ ወሰደኒ ኢኻ ትብል ዘለኻ፣ ንሳ ኸዓ ወሲዳ እኮ እያ። ሕጂ ጣዕ ኣቢለ ምስ ቤልኣ ሓፍ ኣቢለ ይሽከማ። ምስ ተሸከምኩዋ እንታይ ይኸውን? እቲ ቤሎ ናታ ንዓይ ይሽፍነኒ። ቤሎ ሸፊንኒ፣ ሸፊንኒ ከሎ ሕጂ ስቕ ኢለ ከምዚ ኢለ ከይደ። መርዓዊ ርኢ ኣቢልኒ ከምዚ ኢሉ። ገጸይሲ ኣይረኣየንን። ገጸይ ኣበይ ኣትዩ? ብቤሎ ተሸፊኑ። እወ፣ እዚኣ፣ እዚኣ ሕጂ እንታይ ኮይኑ? ኬፍ ዘለዋ እዚኣ። ደጊጉ። መራ ይሓሪቑ። ብትሕቲ ቤሎ እንድሕር ኣትየ ኣለኹሲ፣ እንታይ ትገብር ኣሎ እዩ ዝብል ኣሎ። ኣነ ኸዓ ከምዚ ኢለ ሓንጊረ ኣሎ። ሽዑ መርዓዊ ተጊጉ፣ እንታይ እዩ፣ እንተዋይ እዚ ወዲ እዚ ገለ መለ ገለ ገለ ኢሉ ኣብኡ እምባጋሮ ክገብር ደልዩ። ገልታዕታዕ። ኣብኡ ሓዞ ሓዞ ኾኑ ማለት እዩ። ርኢ ተበልካ፣ ኣዕሩኽ በዚ መቲ ሓደ ዓርከይ ከዓ ነይሩ ንኣይ ግደፎ ገለ በዚ መፂኦም ስድራ ቤት መፂኦም እዚ ኣባል ስድራ ናይ እዚ ከምዚ ኢሉ ብፅሓ እንታይ ማለትካ እዩ ገለ መለ ገለ ተባሂሉ ቁሩብ ዕግስ ኣቢሎሞ ማለት እዩ። ነታ መርዓት ከምዚኣ እምበር ነታ መርዓት ሲ ኣብ ዝበዝሕ ግን ኣውሪደያ። ናይ ምሕንጋር ኬፍ በካ ኮይኑ እምበር ኣብ ዝበዝሕ መርዓት ሕንጋር ዘይኮነ ሲ በትን በትን ኮይንካ ኢኻ ሓፍ ተብላ። ንስኻ ግን ልክዕ ከም ወዲ ኢኻ ብትሕታ ኣቲኻ፣ ብትሕታ ኣቲኻ ልዒልዋ። ሓቂ ኢኻ ሓራ። ጓል ኣንስተይቲ መርዓት ደሓንገረ ጓል ኣንስተይቲ ግን ከምዚኣ ጌርካ ኣብዚኣ ክትሕንጉራ ትኽእል ኢኻ። ሓይሎም በርቂ ናይ ትሕንጉራ። በቃ። ጓል ኣንስተይቲ ደሓንገረ ሓይሎም በርቂ ብትሕታ ኣትዩ ሕሰቦ እሞ ምስ ቤሎ ምሕንጋርካ ኣይኮነን እቲ ዝዓበየ። ብቤሎ በዚ ተሸፊኑ ሒዝዋ ይወፅኡ ንቕድሚት ንደገ ገፃ። ሽዑ ሓሪቑ ትመርዓ። እዚኣ ዝነግረካ ኣለኹ፣ እቲ ወዲ ንባዕሉ ተረዲኣቶ ከማን። ተረዲኣቶ ኣጋጣሚ ብስራሕ ንጁባ ምስ ከድኩ ከማን ብስራሕ ማለት እዩ። ረኺበዮ። ንኽልቲኦም ረኺበዮ። ረኺበ ዘኪርዋ ገለገለ ከማን ጋቢዝኒ፣ ኣዕሊልኒ፣ ገለ መለ ገለ ጽቡቕ ተቐቢልኒ ማለት እዩ። ማለት ሽዑ ከማን ኣዕሊልኒ። እቲ ከምዚ ከብል ከለኹ ሲ ቤተሰብ ኣይመሰልካን ነርካ። ገለገለ ዝተዋዩ ከም ዝገብር ዘሎ ኢለስ ብኸምኡ እየ ሓሪቐ። ምናልባት ሒዝካለይ ከይትኸውን ገለ ኢልኒ። ኣነ ናይ ሓዝኩልካን ሽዑ ገለገለ ብሎ፣ ያው ጽቡቕ ተረዳዲና ማለት እዩ። ሓየ ኩሎም ዝሓንገርካዮም ከ ቤተሰብካ ድዮም? ናይ ምሕንጋር ክእለት ኣለካ፣ እዚኣ ምስ ሞያ እያ። ናይ ብልቢ፣ እዚኣ ምስ ሞያ እያ። ኣለና ሳልሰይቲ። ጋዜጠኝነት፣ ምጥባሕ፣ ምሕንጋር። ምሕንጋር ኖ፣ ኖ፣ ሳልሰይቲ። ምሕንጋር እንታይ ምስ ምሕንጋር መኻፈሎ እዩ ዘብለካ። ኣታ ክስታይ እታ ግደ ሓቂ፣ ናይ ብሓቂ ይነግረካ ኣለኹ። ምሕንጋር። ሕጂ ከመይ? ንወዲ ሰብ ተመርዐ ክትሕንግሮ። ይብለካኒ። ተሓጒስካ ወይ ትሕንግሮ። ሓሪቕካ ኮንካ እንኮ። ተሓጒስካስ ነቲ ሰብ ትሕንግሮ። እስኻ ኣነ ተሓጒሰ ኣለኹ። ተመሊሱ እሱ ኸኣ ሕጉስ ከም ዘሎ ፈሊጠስ ነቲ ሓጎሱ መሊሰ ኸኣ ክሕጉሶ ስለ ዝደሊ ዘለኹ፣ ድሌት ናተይ ከኣ ንዕኡ ክሕጉሶ ስለ ዝደለኹ ክሽከሞ ክኽእል ኣለኒ፣ ሓፍ ብሎ ማለት እዩ። ሕጂ እቲ ምሕንጓርሲ፣ ምስ ሓጎስ ክስታይ ዘይኮነሲ፣ ዝተተሓሓዘ እዩ። ምስ ሓጎስ ዝተተሓሓዘ፣ ምስ ደስታ፣ ምስ ፍቕሪ፣ ምስ ስኒት፣ ምስ ጣዕሚ ደስ ዘብል ነገር ምስ ከምኡ እየ እገልጾ ማለት እዩ። የደስተካ። ኣብ ናይ ጅጂ ኸኣ ኣብኣ ከለና ብዙሕ ሰብ ክርድኦ ዘይክእል ቋንቋ፣ ናይ ቋንቋ እንግሊሽ ክእለት ኣለዎ። እዋይ፣ በታ ሞያ ይመጺኻ። ዋላ ብዙሕ ዲክሽነሪ ሒዝካ ኢኻ ዘይትኽእላ እዚኣ። ናይ ዳ? ቀጻሊ ሰምዓኒ። እንታይ መሲልካ? You know, came out of today for nothing better, tears after night, so what nothing, absolutely without today. Why not? I don't know. እንታይ እዚኣ ሕጂ? ኣታ ግን በጃ ድገመለይ። ምስ ትርጉማ፣ ምስ ትርጉማ እዛ። ክደግመልካ? ድገመለይ እዚኣ። You know, came out of today for nothing better, tears after night, so what nothing, absolutely without today. Why not? I don't know. እሱ ሕጂ የተባብዓኒ እዛ እንግሊዝ እዚኣ ሲ፣ ኣማስያ መጽሓፍ ጽና፣ ጽና፣ ኣቲ፣ ትርጉማ እንታይ ማለት እዩ? ገና በሉ ከይትጋገ። ኢታ። እዚ ኩሉ መጽሓፍ ሙሉእ ተዛሪብካስ እናበልካ ከይትጋገ። እዛ ትርጉማ? ኣብ እንግሊሽ ዋን ላይን። ሃብታማት እዮም እኮ እሶም። እንታይ ሃብታማት? ሃብታማት እዮም። ደፋንዶ ሃብታማት ሕጂ እንታይ መሲልካ? ትግርኛ ከመይ ኣለኻ? ሃብታማት። ሕጂስ ብእንግሊሽ እንታይ ትብል? ከመይ ኣለኻ? ከመይ ኣለኻ? How are you? ወር ሕጂ ፈታተለን እሞ ናቶም በዝሕ ትቓል። ሓደ ችድ ሃይለ እዚኣ ባዕልኻ መሸቕ እስከ ርገባ ጂጂ ዓርከይ በጃ። ፈታተለን። እንታይ መሲልካ? ኣይ ዓርከይ ክንሕሳብ። ስልሰልካ። You know, came out of today for nothing better, tears after night. So what nothing absolutely without today. Why? I don't know. ክሓትባ እዩ። እዚኣ ክሓትባ እዩ። ኣነ እዚኣ ኣብለካ ኣለኹ። ናይ ልቢ ክሓትባ እዩ። ሓደ ግን እንታይ ኢልኒ እስኪ ናይ ብሓቂ እንግሊሽ መሲሉ ቢልያርዶ ፃወት ነይረ ምስኡ ገለስ መሰምፃኹስ you know, came out of today for nothing better, tears after night. So what nothing absolutely without today. ሄ ብል ምሽ ዘይዚኣ ፈሊጥካ እንደ ትረብሸኒ። ካባይ ዝገደደ ፀማም፣ ካባይ ዝገደደ። ንሳ ናይ ብሓቂ ተዛሪብካ እዩ ሲሎ ናይ ብሓቂ ተዛሪብካ እዩ። ሰዓት ራሕና ትፈልጣ እዚኣ ዳሞ። እዚኣ እኮ ሓትመ፣ ሓትመ ከበደ። መጽሓፍ ክሓትማ እዩ። ከነሮ፣ ክሕግዙ እዛ ንስኻ መመረቕታ መጽሓፍ ክንገብረሉ ኢና። ኦ፣ እዚኣ። ግን ባዕሉ መደብ ይሰርሓልካ እዩ። ዲክሽነሪ ጽቡቕ፣ ጽቡቕ፣ ናይ ብሓቂ እዚኣ ደኣ እሞ። ኣየ ዓርኪ ከኣ ምስላታት ትኽእል ኢኻ። ብቻይና ኢኻ። ሕጂ ምስ ትርጉም እስከ። ሕጂ ናይ ቻይና ኣሎ እንድዩ እቲ ስታት። ሽንዞ ሕጂ እንታይ ይብለካ ሕጂ? ከምዚ ዋ። ንቆልዓ ገጽ ኣይተርኢ፣ ናመማ። ናማ ቁስሊ ኣይተርኢ ምባል እዩ ሕጂ እቲ እስከ ድገማ እታ ቃል። ሕጂ ካልእ እስከ ድገማ፣ ትደግማ ዲኻ? ሃሳ፣ ምሽ? እዋ። እንጂ፣ እንጂ። ኣታ ኣኽለና፣ ጸሊልካ እናበለ ማለት። ኣሎ። ሕጂ እቲ ምስላታት ቻይናውያን ክምስሉ ከለዉ ኩሉ ግዜ ካብ ሓቀኛ ታሪክ ተመርኪሶም እዮም ዘብሎ። ዋላ ንሕና ምስላታት ከዓ ከለና ሕጂ ምስ ኩነታት ነቲ ነገራት ንምግላጽ ተባሂሉ እዩ ምስላ እኮ። Don't touch Great Wall ኢሎም ሕጂ። ቻይና እዚ ብእንግሊሽ እንዲ፣ እዛ ብእንግሊሽ እንዲ። ተርጊሞ እዩ። ክንደይ ድዩ? ሽሕን ገለን እኳ እቲ ግሬት ዎል ካብዚ ንሪኦ ዘለና። ዶንት ታች ብልካ ንዑ ኣይተሓዞ ብልካ ግን ክፈርስ ጀሚሩ ኣሎ ኣብ ሰማዕናዮ። ኛክ ሁ ኛክ ሻኝ ሙቱሻ በቃ። እዚኣ ናይ ቁጣዕ ክትከውን ኣለዋ። ኣቶ ቆጢዑ ይኮነን እዚ። ተደይ ሰቢረካ እስከንቅዓካ እየ ቁጥዐ እያ። ኣይኮነን። ከምኡ ይኮነን ይነግረካ ኣሎ። ዘይነግረካ ብለካ ኣለኹ ኖ። ኣለዎም ናቶም ምስቲ ባህሊ ናቶም ተኣሳሲሩ ዝኸይድ ነገራት ኣሎ። ትርጉማ ሕጂ ክነግረካ ብሓፂሩ ከምዚ ሃብትኻስ ንወድኻ ሃቦ ዓይነት እያ እታ ትርጉማ። ሃብትኻ ወላ ሃብትኻ? ሃብትኻ ንወድኻ ሃቦ። ሃብትኻ። ከይፈተወ እንዲ ክወስዶ ምስ ዓምፀት። ከምኡ ናቶም እያ፣ ናቶም ትርጉም እያ። ይነግረካ ኣለኹ ሕጂ ተረዲእካና። እሺ ኣሎ ኣሎ እኮ ካልእ ኣሎ እኮ። ኛ ኛ ሹንሺ ሹንሺ። እዚኣ ሕጂ እንታይ? ኛ ኛ ሹንሺ። ዘፍቀረ ልብስ ጥፉእ እዩ። ለካ እንዲ ኣለኹ። ኣታ ግደፉና፣ ኣታ ወድኡና። ዋይ ዓርኪ እዚኣ። ኣሎ ሕጂ ባይዘወይ ቻይናውያን ሃብታማት እዮም ብምስላታት። ካባና ብትመሓየ። ዋላ ንሕና እኮ ኣለና፣ ንሕና ርእሱ ዝኸኣለ ጸጋታት ኣለና፣ ናይ ምስላታት ብጣዕሚ ኣለና እምበር ኣለና፣ ንኾርዓሉ ምስላታት ኣለና። ግን ናይ ቻይና ስለ ዘንጸለየ ብኡ ደብሮ ዘለኹ። ዚሺ ሺ ዚሺ ሺ በረኻ ኸድካስ ገዓት ልሒስካ። ኣታ ኤምባሲ ቻይና ከይሰምዖ ግደፍ። ተራ ነገር ይነግረካ ኣለኹ። እዋ እዋ እስኪ ድገማ ዚንሺ። ኣታ ብለካ እንደ ዘለዎ ሲሪየስ እየ ሕጂ ሓወይ ነግረካ ኣለኹ። ናይ ብሓቂ ነግረካ። ኤኒሃው እተን ምስላታት ኣለዋ ከባቢ 70 ገለን ምስላታት ይፈልጠን እየ። ጽሒፈን ኣለኹ ኣብቲ ገዛና ኣለዋ። የብለኒ። ከምዚ ህው ሹር ህው ሹር ኢለካ ኣለኹ። ተረዲእካ ኣላ? ኦኬ። እኒ ደርቢ ዝኾኑ። እዚኣ ኣይኮነትን። ሹር። ኣይኮነትን። ተረዲእካ ኣላ? ንመን ሂብካ? መኪናኻ ኣበይ ገዲፍካያ? ሲሪየስ ምናልባት እዚ ሕጂ ናቶም እዩ ዝገበሮ እዩ እንታይ እሞ። ቻይና ምስማር ኣይምስሓቐት ማለት እዩ። ናቶም እዩ። ክንዳኻ ክኾኑ ይክእሉ እዮም ሓይ ዓርኪ ኣደ ባዕሪ ክንዳኻ ክኾኑ ፍጹም እዮም ዘይክእሉ። ኣለዎም ኣኽብሮት ኣለዎም ኣብቲ ባህሎም ጽቡቕ ዝኾነ ክስታይ ኣለዎም ስጥመት ኣለዎም። ተረዲእካ እንዳ ኣለዎም እቲ ዋነስ ዓይነት ወይ ከዓ እቲ ሓድነት ኣለዎም። ልክዕ ከምዚ ናይ ሃገርና ምሻ ኣሎ ልክዕ ከምኡ ዓይነት ኣሎ ሓድነት ኣሎ። ኩሎም ጠፍናቓት እዮም ኮይኖም ሓፍንጮ የለን ኩሎም ግድን እዮም ሓድነት ዝገብሩ ኩሎም ጨምጫም ዓይነት። ተፈጥሮኻዊ ንሓድነት ግብረካ እዩ። ኣታ ጸድፊ። ሓድነት ካብ እኮ መልክዕካ ተፈጥሮ ሓድነት ገብረካ እዩ። እምበር እዚ ከምቲ ክትምስሎ ዝጸናሕካ 10 ዓመት ቻይና ነበርካ ኮይኑ ይስማዕ እንተሎ። ኖ ኖ እቲ ኣሎ ኖ ሞዴ ኣሎ እኮ ስጋብ ኣብዚ ኣብ ሞባይለይሲ ኣሎ እንድሕር ደሊኻ ማለት እዩ። ንዓና ጃሌ ንዓና። ጅጃ ዓርከይ ብቐዳይ እታ ውፁ ምስ በልካ ዕሊል ንብታ እንዳቕንጥብጣብ እንዳበልዓና ከለና ሓየሎምስ ሓንቲ ደርፊ ነይራቶ ገለገለ ብጀካ እዚ ክንብሎ ደርፊ ጀሚሩ ነይሩ። ሞያ ደራፋይ ነይርካ እንዲኻ ሰሓብ ሰሓብ። ዋይ ኣታ ኣበይ ኢኹም ኣታ ተኾንካ ታስኻ ከምዚታት። ኣነ ግርማይ መሓሪ ዕሊል ንምስሓው ኢኻ ትደርፍ ነይርካ። ሰሓብ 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 ኢልካ ሰብ የለ። ክልተ ነገር እኒአን ተን ስታይ ሓንሳእ ናይ ሓደ ወዲ ገዛውትና ዝበሎ ኣብዚ እምበጋለና ከባቢ እቲ ካብ ናይ ዩኒቨርሲቲ ኣብኡ ነበረ ምስግና ዝበሃል ኣምላኽ ይቀበሎ። እሱ ሕጂ ብህይወት የለን። ብዝኾነ መርዓ ናይ ቤተሰቡ ነይራቶስ ኣብኡ ንኸይድ። ሕጂ እቶም ዓዲሞም ነበረ ሰባት ቁርብ ኣቢሎሞ። ዝሒሎም ዶ? ዝሒሎሞ ገለስ እተው እንዶ ገለ ኢልና ንዓና። ሕጂ ንፍትን ነርና ንሕና ኸዓ ንፍትን በዚ በረኻ ገለ ወፂና ሲ በዚ ቦርቦሬላ ገለ ዝበሃል ብኡታት ዓዲ ኣቤቶ ገለ ሓሊፍካ ኣሎ ብኡታት ከምኡ ንፍትን ነርና። ደሓር ብዝኾነ ኣቲና ኦርጋን ድሃርም ኦርጋን ሒዙ፣ ጊታር ድሕዝ ጊታር ሒዞም ኣዕሩኽትና እዮም ኣትዮም። ኣነ ከዓ ደራፊ ኣለኹ። እትው ኢለ እትው ኢለ ማይክሮፎን ሕዝ ኣቢለ ሰብ እኮ ይኣትወኒ ኣሎ። ሳብ ሳብ ኣሰይ እስከ በል እወ ኣታ ወዲ ዋ የለ እንደ ኣተወ ሰብ እኮ የለ፣ ኣታ ወዲ የለ፣ ኣታ ኣንስቲ የለ፣ ወላ ሓደ ኣተወ እኮ የለን። ሳብ ሳብ እዚ ኩሎም ኮፍ ኢሎም እዮም ዘለዉ። ገና እኮ ገለ እያ ጅምር ዘላ እኮ። ኩላ ሰብ ሽዑ ሰሓቕ ትሞት ገለ። ብዝኾነ እታ ደርፊ እታ ሓንቲ ደርፊ ብዝኾነ በትን በትን ሞራል ሂቦምና ኣተባቢዖምና እዮም ሽዑ። ኣምላኽ ይባርኮም ነዞም ሰባት እዚኣቶም። ብጣዕሚ ማለት ኣይገሰፁንን፣ ደስ ኢላትኒ ደሪፈ።